ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ዝዓዘዘ ሰላምታና በብዘለኹሞ ናባኻትኩም ይብጻሕ ክቡራት ተኸታተልትና። ዜና ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ እናዓደምና ናብ ምሉእ ትሕዝትኡ ከነስግረኩም። ኣብ ሲኔማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ኣትሌት ዮሃንስ ገብረገርጊሽ ኣንጸባራቒ ዓወት ኣመዝጊቡ። ብሰንበት ኣብ ኢጣልያ ከተማ ሲየና ኣብ ዝተኻየደ ቅድድም ጉያ እግሪ ኤርትራውያን ኣትሌታት ኣንጸባራቒ ዓወት ከም ዘመዝገቡ ተሓቢሩ። ኣብቲ ውድድር ኤርትራዊ ኣትሌት ዮሃንስ ገብረገርጊሽ ራብዓይ፣ ኣትሌት ሳሙኤል ተስፋማርያም ታሽዓይ፣ ኣትሌት ግርማይ ገብረስላሴ 10ይ፣ ኣትሌት ሄኖክ ገብረኣብ ድማ መበል 25 ደረጃ ብምውጻእ ውድድሮም ብዓወት ዛዚሞም። በዚ መሰረት ወዲ 32 ዓመት ኤርትራዊ ዮሃንስ ገብረገርጊሽ ካብቲ ቀዳማይ ዝወጸ ኬንያዊ ኣትሌት ኤሪክ ኪፕታኒ ብ42 ካልኢታት ድሒሩ ብ2:06:28 ግዜ ብምዝዛም እዩ ራብዓይ ደረጃ ክወጽእ ክኢሉ። ወዲ 33 ዓመት ኣትሌት ሳሙኤል ተስፋማርያም ድማ ካብቲ ቀዳማይ ዝወጸ ብ1 ደቃይቕን 6 ካልኢትን ድሒሩ እዩ ብ2:06:53 ግዜ ብምዝዛም ታሽዓይ ደረጃ ሒዙ ዘሎ። ኣትሌታት ግርማይ ገብረስላሴን ኣትሌት ሄኖክ ገብረኣብን ድማ ካብቲ ቀዳማይ ዝወጸ ብቐደም ተኸተል ብ1 ደቂቕን 36 ካልኢትን ከምኡ ድማ ብ4 ደቃይቕን 39 ካልኢታትን ድሒሮም እዮም 10ይን መበል 25 ደረጃ ሒዞም ውድድሮም ዛዚሞም ዘለዉ። ነቲ ውድድር ኬንያውያን ኣትሌታት ደቂ ተባዕትዮን ደቂ ኣንስትዮን ብዓብላሊ ደረጃ ከም ዝተዓወትሉ ክግለጽ እንከሎ፣ ካብ ደቂ ተባዕትዮ ናይ ነዊሕ ርሕቀት ጎያዪ ወዲ 32 ዓመት ኬንያዊ ኣትሌት ኤሪክ ኪፕታኒ ብ2:05:47 ግዜ፣ ካብ ናይ ደቂ ኣንስትዮ ድማ ጓል 29 ዓመት ኬንያዊት ኣትሌት ኣንጀላ ታኒ ብ2:20:08 ግዜ ውድድሮም ብምዝዛም ቀዳሞት ብምዃን ዛዚሞም ኣለዉ። እዚ ከምዚ ኢሉ እንከሎ፣ ኤርትራዊ መበቆል ዘለዎ ሽወደናዊ ኣሌክሳንደር ኢሳቕ ብሰንበት ምሸት ኣንጻር ሴቪያ ኣብ ዝገበሮ ግጥም ላሊጋ ኣብ መበል 45 ደቂቕ እተመዓራሪ ሸቶ ብምምዝጋብ ንጋንትኡ ካብ ስዕረት ኣገላጊልዋ። በዚ ድማ ሪያል ሶሴዳድ ካብታ ብ67 ነጥቢ ንላሊጋ እትመርሕ ዘላ ኣትለቲኮ ማድሪድ ብ20 ነጥቢ ድሒራ፣ ካብታ ኣብ ራብዓይ ደረጃ ዘላ ሴቪያ ድማ ብ11 ነጥቢ ተመሪሓ ኣብ ሓምሻይ ደረጃ ተሰሪዓ ትርከብ። ፒኤስጂ ንመሓመድ ሳላሕ ተጣይቐሉ። ፈረንሳዊት ክለብ ፒኤስጂ ኮኾብ ኣጥቃዒኣ ኪልያን ምባፐ ኣብ ሕቑፋኣ ክጸንሕ እንተዘይመሪጹ፣ ከም መተካእትኡ ንመሓመድ ሳላሕ ንኸተፈርም ጽዑቕ ርክባት ጀሚራ ከም ዘላ ተሓቢሩ። ናይ ኣጥቃዕቲ ጸገም ዘይብላ ፒኤስጂ ነቲ ምስኣ ዝኣተዎ ውዕል ንኸብቅዕ ሓደ ዓመት ተሪፎ ዘሎ ምባፐ ውዕሉ ከናውሓላ ተደጋጋሚ ጸቕጢ ትፈጥረሉ እኳ ተላ፣ ንሱ ግና ክሳዕ ሕጂ ኣጽቂጡ ስለ ዘሎ፣ ነቲ ምስ ሊቨርፑል ዘይቀደዎ ዘሎ ምስራዊ ሳላሕ መተካእትኡ ክኾና ሓጽያቶ ምህላዋ እዩ ዝንገር ዘሎ። ናይ ኣጥቃዕቲ ሕጽረት ዘለዋ ሊቨርፑል ድማ ንኤርሊን ሃላንድ እኳ ተቋምት እንተጸንሐት፣ ናይቲ ኖርዌዣዊ መልቀቒ ዋጋ ስለ ዝኸበራ ግዲ ኮይና ግና ንዕኡ ገዲፋ ዓይና ኣብ ልዕሊ እቲ ኣብ ጠመተ ብዙሓት ክለባት ኤውሮጳ ኣትዩ ዘሎ ፈረንሳዊ ምባፐ ገይራ ከም ዘላ ይሕበር። ሪያል ማድሪድ ንምባፐ ንምፍራም ኣብ ቅድሚት ተሰሪዓ ትቃለስ ዘላ እኳ ተኾነት፣ ዝሰልጣ ግን ኣይመስልን ኣሎ። ንምባፐ ደልያ ምስ ፒኤስጂ ክትገብሮ ዝጸንሐት ርክባት ኣብዚ ግዜ እዚ ብሰንኪ ፒኤስጂ ላሕሊሑ ብምህላዉ፣ ነቲ ተጻዋታይ ናይ መልቀቒ ዋግኡ ኣጉዲላ ካብ ናብ ማድሪድ ናብ ካልኦት ክለባት ክሸጦ ከም ዝከኣል እዩ ዝሕበር። ንምባፐ ንምፍራም ኣብ ሓያል ጻዕሪ ዘላ ሊቨርፑል እውን ካብ ፒኤስጂ ገለ ተስፋ ግዲ ረኺባ እያ ብመሓመድ ሳላሕ ክትቅይር ትቃለስ ዘላ። ሳላሕ ክሳብ 2023 ዘጽንሖ ውዕል እዩ ምስ ሊቨርፑል ከቲሙ ነይሩ። ኣብ ትሕቲ ክለብ ማእሚእዎ ስለ ዘየለ ግና እቲ ብሉጽ ኣጥቃዓይ ናብ ማድሪድ ክጽንበር ከም ዝደሊ እዩ ክገልጽ ጸኒሑ። ይኹን እምበር ሊቨርፑል ውዕሉ ከይወደአ ከም ቅያር ምባፐ ናብ ፒኤስጂ ደኣ እምበር ናብ ማድሪድ ክትለቆ ከም ዘይትኽእል እዩ ዝሕበር። ካብታ ኣብ ራብዓይ ደረጃ ተሰሪዓ ዘላ ዌስትሃም ብ3 ነጥቢ ድሒራ ዘላን ካብታ ኣብ ሓምሻይ ደረጃ ዘላ ቸልሲ ድማ ብ2 ነጥቢ ተበሊጻ ዘላ ኣብ ሻድሻይ ደረጃ እትርከብ ሊቨርፑል ዘላቶ ደረጃ ንኽትሕዝ ተራ መሓመድ ሳላሕ ቀሊል ከም ዘይነበረ እዩ ዝንገር። ሮናልዶ ሸቶ ብዘይምምዝጋቡ ንመንደቕ ተሳሂሉ። ብሰንበት ምሸት ኣብ መንጎ ክለባት ጁቬንቱስን ጄኖዋን ኣብ ዝተኻየደ ግጥም ሴሪኣ፣ ጁቬንቱስ 3 ብ1 እኳ ተተዓወተት፣ ኣብቲ ግጥም ሸቶ ዘይመዝገበ ሮናልዶ ግና ናይ መዛዘሚ ፊስካ ምስ ተነፍሐ ዘይንቡር ሕርቃን ከንጸባርቕ እዩ ተራእዩ። ሮናልዶ ዝተሰምዖ ሕርቃን ንምግላጽ ማልያኡ ኣውጺኡ ናብ መሬት ክድርብን ኣብ መቐየሪ ክፍሊ ምስ ከደ ድማ ብኢዱ ገይሩ መንደቕ ክሃርምን እዩ ብዓይኒ ካሜራታት ተላዒሉ። እንተኾነ ሮናልዶ ነታ ማልያ ሓሪቑ ናብ ምድሪ ከም ዝደርበያ እኳ ተተገልጸ፣ ኩዕሶ ዘቐብል ዝነበረ ቆልዓ ሃበኒ ክብሎ ስለ ዝረአ ግን ናብቲ ቆልዓ እዩ ደርቢዋ ዝብል ምኽንያት እውን ተዋሂብዎ እዩ። ብዘይካዚ ኣብቲ ጸወታ ምስ ዝበዝሑ ደቂ ጋንትኡ ተቖጢዑ ከም ዘምሰየ ዝተገልጸ ሮናልዶ፣ ኣብ ልዕሊ ሓላል ውዳት ክለቡ ወዲ 30 ዓመት ፖላንዳዊ ቼዝኒ እውን ኩዕሶ ንፎሪ ሰዲድካያ ብምባል ናይ ቆየቓ ቃላት ከም ዝደርበየ ተሓቢሩ። ጠንቂ ሕርቃን ሮናልዶ ነቲ ኣመዝጊብዎ ዘሎ ብዝሒ ሸቶታት ክውስኸሉ ብዘይምኽኣሉ ክኸውን ከም ዝኽእል ይግመት። ተወሰኽቲ ዜናታት። ኮኾብ ኣጥቃዓይ ቦሩስያ ዶርትሙንድ ሃላንድ ካብታ ጋንታ ምስ ወጸ፣ ወኪሉ ሚኖ ራዮላ ኣብ ሰሙን ልዕሊ 1 ሚልዮን ዩሮ መሃያ ዝኽፈለሉ ውዕል ከእስሮ ወጢኑ ከም ዘሎ ተገሊጹ። ብመሰረት ጋዜጣ ዴይሊ ሚረር፣ ራዮላ ንሃላንድ ሰሙናዊ 1.15 ሚልዮን ዩሮ መሃያ ክትከፍሎ እትኽእል ክለብ ከናድየሉ እዩ ጀሚሩ ዘሎ። እቲ ውጥን እንተሰሚሩሉ ድማ ንሱን ወላዲ ሃላንድን ካብቲ ዝእሰር ውዕል ነፍሲ ወከፎም 20 ሚልዮን ዩሮ ኮሚሽን ወይ ጻማ ክሓቱ ከም ዝኽእሉ እታ ጋዜጣ ኣመልኪታ። ሪያል ማድሪድ፣ ባርሴሎና፣ ፒኤስጂ፣ ማንቸስተር ሲቲ፣ ቸልሲ፣ ሊቨርፑልን ማንቸስተር ዩናይትድን ድማ እተን ኣፈን ሃህ ኣቢለን ዘማዕድዎ ዘለዋ ዓበይቲ ክለባት ምዃነን ይፍለጥ። ሃላንድ ኣብዚ ወቕቲ ጸወታ እዚ ኣብ 34 ግጥማት 33 ሸቶታት ኣመዝጊቡ ይርከብ። ማንቸስተር ዩናይትድን ሪያል ማድሪድን ንጉዳይ ወዲ 18 ዓመት ብሉጽ ኣከፋፋሊ ክለብ ሬነስ ኤድዋርዶ ካማቪንጎ ብዓቢ ትኹረት ይከታተልኦ ከም ዘለዋ ተሓቢሩ። ብመሰረት ዘ ኣትላንቲክ፣ እቲ ፈረንሳዊ መንእሰይ ነቲ ምስ ክለቡ ዘለዎ ኣብ 2022 ዘብቅዕ ውዕል ከናውሖ ድሌት ከም ዘይብሉ ዘእንፍት ሓበሬታ ድሕሪ ምሃቡ እየን ክልቲኤን ክለባት ንኸፈርምኦ ተዳልየን ዘለዋ። ብሃገራዊት ጋንታ ፈረንሳ ሰለስተ ግዜ ክምረጽ ክኢሉ ዘሎ ኤድዋርዶ፣ ምስ ክለብ ሬነስ 77 ግዜ ብምጽዋት ናይ መጻኢ ኮኾብ ከም ዝኸውን ዘመስከረ ትስፉው ተጻዋታይ እዩ። ብሰንበት ምሸት ኣንጻር ሼፈልድ ዩናይትድ ኣብ ዘካየዶ ጸወታ ኣብ ዓንካር ዓንካሪትኡ ማህረምቲ ዘጋጠሞ ኣጥቃዓይ ኣርሰናል ጋብሪኤል ማርቲኔሊ፣ ጋንትኡ ዝመጽእ ሓሙስ ምስ ስላቪያ ፕራጓ ኣብ እተካይዶ ካልኣይ እግሪ ግጥም ሊግ ኤውሮጳ ክስለፍ ድሉው ምህላዉ ተሓቢሩ። ማህረምቱ ቀሊል ከም ዝኾነን ኣብቲ ግጥም ክስለፍ ጸገም ከም ዘይብሉን ዝሓበረ እቲ ወዲ 19 ዓመት ብራዚላዊ፣ ጋንትኡ ተዓዊታ ንክትወጽእ ኩሉ ዝከኣሎ ዘበለ ከበርክት ምዃኑ ገሊጹ። ማርቲኔሊ ኣብቲ ናይ ሰንበት ምሸት ጸወታ ሓንቲ ሸቶ ከመዝግብ ከም ዝኸኣለ ይፍለጥ። እታ ዘመዝገባ ሸቶ ድማ ድሕሪ 15 ኣዋርሕ ንፈለማ ግዜ ዘመዝገባ ሸቶ ኮይና ተጻሒፋትሉ ኣላ። እዚ ከምዚ ኢሉ እንከሎ፣ ናይ ክንፊ ተጻዋታይ ኣርሰናል ቡካዮ ሳካ ኣጋጢምዎ ብዘሎ መጉዳእቲ ኣብቲ ናይ ሓሙስ ግጥም ምስላፉ ኣጠራጣሪ ምዃኑ ኣሰልጣኒ እታ ጋንታ ኣርቴታ ሓቢሩ። እቲ ተጻዋታይ ኣብቲ ናይ ሰንበት ምሸት ግጥም እዩ ተሃሪሙ። ጸወታ ክቕጽል ስለ ዘይከኣለ ድማ ካብ ሜዳ ክወጽእ ተራእዩ። ኣርሰናል ኣብቲ ኣንጻር ስላቪያ ፕራጎ እተካይዶ ወሳኒ ግጥም ንዴቪድ ሉዊዝን ኬራን ቴሬንን እውን ክትከስሮም ምዃና ተፈሊጡ ኣሎ። ኣሰልጣኒ ቶተንሃም ጆዜ ሞሪኖ ኣብቲ ጋንትኡ ብሰንበት ዝተሰዓረትሉ ግጥም ዳኛ ንፖል ፖግባ ብቀይሕ ካርድ ከባርሮ ብዘይምኽኣሉ ኣመና ከም ዘገረሞ ገሊጹ። ፖግባ ንተኸላኻላይ ጋንትኡ ሴርጂ ኣውሬር ብኹርናዕ ኢዱ ከም ዘኹረፎ ዝጠቐሰ ሞሪኖ፣ ዳኛ ስለ ዘይረኣዮ ግና እቲ ተጻዋታይ ብቀይሕ ካርድ ካብ ምብራር ከም ዘምለጠ ኣረዲኡ። ኣብቲ ግጥም ዳኛ ንቶተንሃም ካልእ ብዙሕ ከም ዝበደላ እውን ሞሪኖ ወሲኹ ሓቢሩ ኣሎ። ቶተንሃም ኣብ መሳልል ፕሪምየር ሊግ ካብታ ኣብ ራብዓይ ደረጃ ዘላ ዌስትሃም ብ6 ነጥቢ ድሒራ ብምህላዋ ኣብ ሻምፒዮንስ ሊግ ናይ ምስታፍ ዕድላ ዳርጋ ማህሚኑ እዩ ዘሎ። በዚ ድማ ከም ሃሪ ኬን ዝበሉ ክቱር ናይ ዋንጫ ጽምኣት ዘለዎም ከዋኽብቲ ተጻወትታ ከይገድፍዋ ብዙሓት ደገፍታ ስግኣት ኣለዎም። ኤቨርተን፣ ወልቭስን ጁቬንቱስን ንኣጥቃዓይ ኤሲ ሚላን ራፋኤል ሊዮ ከጣይቓሉ ድሕሪ ምጅማረን፣ እታ ኢጣልያዊት ክለብ ዋጋ እቲ ተጻዋታይ 50 ሚልዮን ፓውንድ ምዃኑ ከም ዝሓበረተን ጋዜጣ ካልቺዮ ሜርካቶ ሓቢራ። እቲ ፖርቱጋላዊ ምስ ኤሲ ሚላን ኮይኑ ኣንጸባራቒ ብቕዓት የርኢ ብምህላዉ እዩ ኣብ ዓይኒ እተን ክለባት ክኣቱ ክኢሉ ዘሎ። እዚ ተጻዋታይ ኣብ 2019 እዩ ካብ ሊለ ብ25 ሚልዮን ተሰጋጊሩ። ኣብዚ ወቕቲ ጸወታ እዚ ንጋንትኡ ሽዱሽተ ሸቶታት ከመዝግበላ እንከሎ፣ ኣብ ሓሙሽተ ድማ እግሩ ክሕውስ ዝኸኣለ ዝተባህለ ትስፉው ተጻዋታይ እዩ። ንተኸላኻላይ ቪያሪያል ፓው ቶሬስ ኣብ ራዳራ ኣእትያ ዘላ ዩናይትድ ከተፈርሞ እንተኾይና ብውሕዱ 43 ሚልዮን ፓውንድ ክትሕተት ምዃና ጋዜጣ ስጳኛ ጸብጺበን። መስኮት ምስግጋር ተጻወትቲ ምስ ተኸፍተ ድማ ዋጋ ናይቲ ተጻዋታይ ናብ 56 ሚልዮን ፓውንድ ክድይብ ከም ዝኽእል እየን እተን ጋዜጣታት ወሲኸን ዝሕብራ። ማን ዩናይትድ እዚ ሓደ ካብ ዝበለጹ ተኸላኸልቲ ኩዕሶ እግሪ ኤውሮጳ ምዃኑ ዝንገረሉ ስጳኛዊ ንምፍራም ብቐዳምነት ሰሪዓቶ ዘላ ኣጀንዳ ከም ዝኾነ እዩ ዝግለጽ። ቶሬስ ኣብዚ ወቕቲ ጸወታ ማልያ ቪያሪያል ለቢሱ ኣብ 27 ግጥማት ክስለፍ እንከሎ ክልተ ሸቶታት ድማ ብስሙ ክቑጽር ክኢሉ ኣሎ። ቸልሲ ነቲ ኣዒንቲ ብዙሓት ክለባት ኤውሮጳ ማሪኹ ዘሎ ኮኸብ ኣጥቃዒ ዶርትመንድ ሃላንድ ከተፈርሞ ዘኽእላ ገንዘብ ንምጥርቓም ን11 ተጻወትታ ክሸይጥ ከም እትኽእል ተሓቢሩ። ቸልሲ ኣብቲ ዝመጽእ ክረምቲ ዝኽፈት መስኮት ምስግጋር ተጻወትቲ ነቲ ዋግኡ ልዕሊ 150 ሚልዮን ፓውንድ ምዃኑ ዝንገረሉ ዘሎ ኖርዌጃዊ ብቐዳምነት ከተፈርሞ ወጢና ዘላ። ቸልሲ ንሃላንድ ንምፍራም ንከም በዓል ዴቪድ ዛፓኮስታ፣ ቲሞ ባካያኮ፣ ዳኒ ድሪንክዋተር፣ ሮስ ባርክሊን ሚቺ ባትሹዋይን ዝበሉ ዝተረስዑን ብልቓሕ ምስ ካልኦት ክለባት ዝጻወቱን ዘለዉ ተጻወትታ ናብ ዕዳጋ ኣውሪዳ ክሸጦም ብወናኒኣ ሮማን ኣብራሞቪች ቀጠልያ መብራህቲ ተወሊዑላ ኣሎ። እንተኾነ ክሳብ ሕጂ ገና ኣይወሰነትን ኣላ። ሊቨርፑል እውን ንሃላንድ ንምውናን ክትብል ንሓሙሽተ ካብ ከዋኽብቲ ተጻወትታ ክሸይጥ ክትግደድ ምዃና ይሕበር ኣሎ። ሮቤርቶ ፌርሚኒዮ፣ ዲቮክ ኦሪጂ፣ ኣሌክስ ቻምበርሌን፣ ናቢ ኬታን ቤን ዴቪስን ድማ እቶም ናብ ዕዳጋ ክወርዱ ዝኽእሉ ተጻወትቲ ሬድስ ምዃኖም ይሕበር። ኣርሰናል ነቲ ኣብ ዌስትሃም ከም ኮኸብ ደሚቑ ዘሎ ኣከፋፋሊ ማንቸስተር ዩናይትድ ጄሲ ሊንጋርድ ዝመጽእ ክረምቲ ኣብ ዝኽፈት መስኮት ምስግጋር ተጻወትቲ ከተፈርሞ ከም እትኽእል ጋዜጣ ኤክስፕረስ ሓቢራ። ቡካዮ ሳካ፣ ኒኮላስ ፔፐ፣ ሄክቶር በለሪንን ፒየር ኤሜሪክ ኣቡሚያንግን ድማ እቶም ኣርሰናል ምስ ጄሲ ሊንጋርድ ክትለዋወጦም ዝኽእሉ ተጻወትቲ ከም ዝኾኑ እታ ጋዜጣ ወሲኻ ጸብጺባ። ኣብዚ እዋን ወዲ 28 ዓመት ኮይኑ ዘሎ ሊንጋርድ ቅድሚ ገለ እዋን ብልቓሕ ምስ ዌስትሃም ካብ ዝጽንበር ንደሓር ማራኺ ዝኾነ ምንቅስቓስ እዩ ዘርኢ ዘሎ። ዌስትሃም ድማ ብናቱ ጻዕሪ ተሓጊዛ ኣብ መሳልል ፕሪምየር ሊግ ናብ ራብዓይ ደረጃ ክትሓኩር ክኢላ ኣላ። ነዚ ደረጃ እዚ ክሳዕ መወዳእታ ክትዕቅቦ እንተኽኢላ ድማ ኣብ ሻምፒዮንስ ሊግ ኤውሮጳ ናይ ምስታፍ ሕልማ ከተግህድ እያ። ሊንጋርድ ካብ ሪያል ማድሪድን ፒኤስጂን እውን ልዑል ተገዳስነት ረኺቡ ከም ዘሎን እተን ክለባት ንኩነታቱ ብቐረባ ይከታተልኦ ምህላወንን ይሕበር። ፍቱዋት ተኸታተልትና፣ ትሕዝቶ ናይ ሎሚ ዜናታት ስፖርት ኣብዚ ተፈጺሙ ኣሎ። ምክትታልኩም፣ ምትብባዕኩምን ነቐፌታኹምን ርእይቶኹምን ከም ወትሩ ኣይፈለየና። ብወገንና ሰሰናይ ብምምናይ ክንፋነወኩም። ኣብ ሲኔማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።